መርኣያ ክኾና ዝኽእላ ኣሕዋትና ደቂ ኣንስትዮ ከተማ ያቭለ ንብሎ ነገር ኣለኒ ኢለን ኣለዋ። ምስ ደቂ ኣንስትዮ ከተማ ስቶክሆልም ኣለወ ምስአን ናብዚ ክመጻ ክዕድመን እሞ ዝብልኦ እስኪ ሓቢርና ንስማዕ። ካብ ኣነ ዝብለኩም ካብ ባዕለን ብቓለን ይሓይሽ እሞ ኣሕዋትና ዋዕሮታት እስቲ ናብ መድረኽ ኣተዋ። ናብ ቅድሚት ምጻእ ደሓን ጸገም የብሉ፣ ኣይትሕፈራ። እንዴ? እከባየን ዘለዋ ክትርእይወን ደቂ ኣሸንዳየን ድመስላ። እሺ። ምብራቕ፣ እሺ። ኣለና ዶ? ኣለና ዶ? ኣይስማዕን? እረ ይስማዕን? ገና ክንህሉ ኢና። ንእሽተይ ሓበሬታ ኣላትና። መጀመርታ ንማሕበር ደቂ ኣንስትዮ ያብለ ሞራል ሃቡለይ ናብ ቅድሚት ክመጻ። ማሕበር ደቂ ኣንስትዮ ያብለ። ሞራል፣ ሞራል፣ ሞራል። ሓንሳብ ሓጻር እየ እሞ ኣይትሸፍናኒ። ማሕበር ደቂ ኣንስትዮ ያብለ ብጣዕሚ ዝገርማ ማሕበር እየን። ብክልተ ደቂ ኣንስትዮ እየን ጀሚረንኦ። ብክልተ ደቂ ኣንስትዮ ጀሚረን 27 ደቂ ኣንስትዮ ጥራይ እየን ዘለዋ ኣብታ ማሕበር። ግን ብጣዕሚ ጠንካራታት ማሕበር እየን። ቅድሚ ዝተወሰነ መዓልቲ 27 ሻንጣ ክዳውንቲ ናብ ሱዳን ሰዲደን። ሞራል። ሕጂ ኮላይ እዘን 27 ደቂ ኣንስትዮ ማለት እዩ፣ ብገንዘበን ኣዳራሽ ተኻርየን፣ ብገንዘበን ማለት እዩ፣ ኣዳራሽ ተኻርየን ፌስታ ገይረን 40,000 ናብ መኸተ ኣታዊ ገይረን ኣለዋ። ሞራል። እዘን ደቂ ኣንስትዮ እዚኤን ኣብ ያብለ ጥራይ ኣይኮናን ደለዋ። ብጣዕሚ ዝገርመካ ኣብ ማሕበር ደቂ ኣንስትዮ ስዊድን ኣብ ስቶክሆልም ደለዋ ኣባላት እውን ኣለዋ እየን። ኣብ ክልተ ማሕበር ኮይነን እየን ዝሰርሓ ዘለዋ። ኣብ መላእ ዓለም ደለዋ፣ ኣብ ስቶክሆልም ደለዋ ደቂ ኣንስትዮ ብጣዕሚ ጀጋኑ ደቂ ኣንስትዮ እየን። ሓበን ኩርዓት ይግበአን፣ ሞራል ሃብወን። ብመጀመርያ ብጣዕሚ የቐንየልና ንኹልኹም። ብሓባራ ከዓኒ ሰላምታና ነቕርብ ብሽም ደቂ ማሕበር ያብለ ማለት እዩ። ኦኬ፣ ሕራይ። ካብኡ ቀጺለ ንሕና ክንጅምር እንከለና ብዝተወሰና ማሕበር ማለት ብዝተወሰና ደቂ ኣንስትዮ ሰለስተ ኮይንና ኢና ጀሚርናዮ፣ ሰለስተ ኣርባዕተ። ክንጅምር ከለና ማለት ዝተወሰነ ብዓቕምና፣ በቲ ዘለና ንህዝብና ማለት እዩ፣ ንክልተ ሰለስተ ኮይንና በቲ ኣኪብና ንሱዳን ይኹን ንኢትዮጵያ ይኹን ከምኡ ንገብር ነርና ማለት እዩ። ሕጂ ግን ዓመት ኮይኑና ብዙሓት ደቂ ተንስትዮ ኣለውና፣ ከዓ ደቂ ተባዕትዮ ተኣኪብና ዓቕምና ዝፈቕዶ ጌርና ኢና። ሕጂ ከዓኒ በዘን ዘለና ተኣኪብና ብናይ ባዕላትና ብግልና በብገዛና ሰሪሕና ኢና ብሙሉእ ያብለ ቦሪ ጀሚርካ ብሙሉእ ኣኪብና ኢና ፌስታ ጌርና። ጥሕሎ ጨረታ ኣቕሪብና ማለት እዩ። እታ ጥሕሎ ብ40,000 ሸይጥናያ። እዚ ከዓ ኣታዊ ንመኸተ ጌርናዮ ኣለና ማለት እዩ። ብሽም ማሕበር ደቂ ኣንስትዮ ያብለ። እሺ። ያው ኩሉ ሰብ ከም ዝፈልጦ፣ ዝተወሰና ተሓቢእና ኢና ኔርና። ምኽንያቱ ፈቲና ከይኮና ብጸገምና። ያው ወረቐትና ብኤርትራ ስለ ዝረኸብኩ ማለት እዩ። ያው፣ ክዲ፣ ክዲ። ሕጂ ግን፣ ያው፣ ዝፈልጦ ሰብ ኩሉ እዩ፣ ወላ ሓንቲ። ግን እዚ ዘለናዮ ግዜ ግን ናይ ግድን ክንወጽእ ኣለና። ንሕና ሞራል ክንከውን ኣለና። ምኽንያቱ ዓዲ ኣላትና፣ ንሕና መጻኢናስ ዓዲ ኣላትና። ኣብዚ ኮና ንነብር ደቅና ይኹን ዋላ ንሕና ብኸመይ ንሕና ወጺና፣ ብኸመይ ንሕናሲ በቲ ዘለናዮ ተኣኪብናስ ንወጽእ፣ ንህዝብና ከዓኒ ነነቓቕሕ። ያው ተመሊስና ዓድና ኢና ንምለስ፣ ንሕናን ደቅናን ነበርቲ ኮናን ኣብዚ ንግዜያዊ እዩ። ሕጂ ዘለና ሞራልና ኣበርቲዕና በዚ ከዓኒ ካልኦት እውን በብቦትኦም ዘለወን በዚ ናህና ተወኪለን በዚ ናህና ሪኤን ረኣይ ኮይነን ከዓኒ ከምኡ ከኣ ተኣኻኺበን ከኣ ንዓደን ንክገብራ ከኣ ያው ንላቦ ማለት እዩ። የቐንየለይ።